ሰላም፣ ከመይ ቀኒኹም? እዚ ወይኒ ሾው እዩ። ዘኪርኩም ኣለኹም? ኣብ ናይ ሎሚ መደበይ ጋሻ የብለይን። ንስኹም ኢኹም ኣጋይሸይ። ሓደ ዘዛርበና ኣርእስቲ ግን ሒዘ መፂአ ኣለኹ። ወላ ክንቋየቕ ኢና። ሕራይ? ኦኬ። ኣብ ናይ ሎሚ ርእስተይ፣ እስኻትኩም ብዛዕባ እዚ ሕጂ ኣነ ዝዛረቦ ርእስቲ ዘለኩም ሓሳባት ክትጽሕፉለይ ክዕድመኩም እየ። ተሰማሚዕና ዲና? ኦኬ። ኣደም ናይ ሎሚ ኣርእስተይ ክኣቱ እምበኣር። ናይ ሎሚ ርእስተይ ብዛዕባ ኣዋልድ እዩ ክኸውን። ሕጂ ግን ማዕርነት ገለ ከተልዕል ደልያ ኢልኩም ከይትፈርሑ መታን ብዛዕባ ማዕርነት ኣይኮነን። ናይ ሎሚ ርእስተይ ብዛዕባ ደቂ ኣንስትዮን ኣብ ኩሉ ተሳትፎ ኣለወን ድዩ የብለን? ደቂ ኣንስትዮስ ኣብ ኩሉ ማሕበራዊ ህይወት ዘለወን ተሳትፎ ከመይ ይመስል ኢለ እየ ከልዕለልኩም። ንስኻትኩም ድማ ብዛዕባ እቲ ኣነ ዝገልጽክዎ ሓሳብ ዘለኩም ሓሳብ ክተካፍሉኒ ኢኹም። ኣበይ ኢኹም ተካፍሉኒ? ኣብቲ ናተይ መደብ ኣብ ታሕቲ ምስ ተጻሕፈ፣ እቲ ናተይ መደብ ተሰሪሑ ምስ ወጸ፣ ኣብቲ ኮመንትታት መጺኹም ንስኻትኩም ብዛዕባ እቲ ኣነ ዘልዕሎ ሕቶ ዘለኩም ርእይቶ ክትገልጹለይ ኢኹም። ስለዚ እዛ መደብ ናተይ ሓሳባትን ናትኩም ሓሳባትን እያ ክተእንግድ። ኣበይ ዓዲ ከም ዘለኹም ኣይፈልጥን እየ እምበር፣ ንኹልኹም ጌሸ እንዳመጻእኩ ቃለ መጠይቕ ምገበርኩልኩም። እውነት ናይ ብሓቂ እምብዛ ናፊቐ ዘሕለፍክወን ዓመታት። ናይ ሎሚ ርእስተይ ብዛዕባ ኣዋልድ እዩ ክኸውን። ኣወዳት ከይትሃድሙ። ኦኬ? ብዛዕባ ኣዋልድ ክንዛረብ ከለና ኩልኹም ኣወዳት ኣርእስቲ ትፈርሕዋ ኢኹም። ብዛዕባ ኣዋልድ ሕጂ ኣነ ፍልይ ዝበለ ኣርእስቲ እየ ሒዘልኩም መፂአ ዘለኹ። እቲ ርእስተይ ከዓ እንታይ እዩ? ለንቀነ ብዙሓት ሰባት ይሰምዖም ኣለኹ ኣብ ብዙሕ መራኸቢ ብዙሓን ወይ ኣብዚ መራኸቢታት ብዙሓን ክብል ከለኹ ወይ ኣብዚ ፌስቡክ ወይ ኣብዚ ፓልቶካት ወይ ኣብ ገለ፣ እንታይ ይብሉ፣ ደቂ ኣንስትዮ ተሳትፎ የብለንን፣ ብዙሕ ኣይሳተፋን እየን። ንምንታይ ኣይሳተፋ? ብኩራት፣ በቲ ንሳቶም ዝብልዎ ማለት እዩ፣ በቲ ናቶም ኣገላልጻ። ኣብ ኩሉ ጽፍሕታት ብኩራት ደቂ ኣንስትዮ ይረአ ኣሎ። ኣብ ፖለቲካ፣ ኣብ ማሕበራዊ ህይወት፣ ኣብ ኩሉ፣ ኣብ ስነ ጥበብ፣ ኣብ ኩሉ የለዋን ደቂ ኣንስትዮ ኢሎም ይዛረቡ ነይሮም። ገለገሊኣቶም ኣዝዮም በላሕትን ንፉዓትን ኣሕዋት ኣለውና። እሳቶም ድማ እንታይ ይብሉ ነይሮም? እወ፣ ደቂ ኣንስትዮ ዘይምርኣየን ወይ ደቂ ኣንስትዮ ዘይምስታፈንሲ ናትና ጸገም እዩ። ንሕና ክወጻ ከለዋ ስለ ዘይነተባብዐን ዘለና፣ እዘን ደቂ ኣንስትዮ እዚአን ሞራል ረኺበን ኣይወጻን እየን ዘለዋ ዝበሉ ኣሕዋት ነይሮም። ብጣዕሚ እየ ደመስግኖም። ብጣዕሚ እየ ዘኽብረኩም። ከማኹም ይብዝሑ። እቲ ጸገም ግን ምትብባዕ እውን ኣይደልያን እየን ደቂ ኣንስትዮ። ንፉዓት እየን። ከተተባብዐን ኢልካ ዝያዳ ጻዕሪ ምግባር እውን መሊስካ ታሕቲ ከም ዘለዋ ከተርእየን ምፍታን እዩ። ምትብባዕ ከይደልያ ደቂ ኣንስትዮ ክወጻ ይኽእላ እየን። ብኸመይ እስከ ይወጻ? ሓንቲ ነገር ንስኻትኩም እንተገዲፍኩማ፣ እቶም ኣወዳትን እተን ኣዋልድን ብማዕረ ማለት እዩ። ወላ ኣዋልድ ነቲ ናይተን ኣዋልድ ነገራት ዘይድግፋ ብዙሓት ኣዋልድ ስለ ዘለዋ እየ ከምኡ ዝብል ዘለኹ። እዚ እንታይ እቲ ጸገም ዘምጽኦ ዘሎ እንተ ደኣ ኢልና፣ ሕጂ ብዛዕባ ስነ ጥበብ ይኹን ብዛዕባ ከም ዝበልኩኹም ፖለቲካ ወይ እውን ካልእ ኣርእስታት ኣብዚ መራኸቢ፣ ቤተ ማሕበራዊ መራኸቢታት ማለት እዩ፣ ሶሻል ሚድያ ዝበሃል፣ ኣብ በዓል ፌስቡክ ወጺኦም ብዙሕ ናይ መዘራረቢ ኣርእስታት ኣሎ። ኣብኡ መጺኤን ከም ድላየን ሓሳበን ስለምንታይ እየን ዘይገልጻ ዘለዋ እንተ ደኣ ኢልና፣ እተን ውሑዳት፣ ብዘይካ ኣብ ገለገለ ግሩፓት፣ እተን ውሑዳት ኣብ ገለ ግሩፓት ሓሳባተን ክገልጻ ዝወጻ ዘለዋ ደቂ ኣንስትዮ ይጽረፋ እየን። ሕጂ እቲ ምጽራፍ፣ እቲ ንሓደ ሓሳቡ ዝገለጸ ወጺኻ ከምኡ ምባል፣ ምጽራፍ፣ ምቅላል ገለ፣ ሓፈሻዊ ባህሪ ናይቲ ኣብቲ ማሕበራዊ ሜድያታት ዝጥቀም ዘሎ ብዙሕ ሰብ እንድዩ። ኣብዚ ብዓቢኡ ነቐፌታ ኣለኒ። ንዘዝወጸ ሰብ፣ ከመይ ጌርካ ትቕርስሞ እንዳ ከይደቀስካ ምሕዳር ዓይነት ናይ ብዙሓት ኣሎ። ብፍላይ ግን ኣብ ደቂ ኣንስትዮ። ኣብ ደቂ ኣንስትዮ እንታይ እዩ ፍሉይ ዝገብሮ እንተ ደኣ ኢልና፣ ውጽእ ምስ በላ ኣነዋሪ ጸርፍታት ይጸርፍወን። ስለምንታይ እየን ኣነዋሪ ጸርፊ ዝጽረፋ? እዋ፣ ንሓንቲ ትፈልጣን ዘይትፈልጣን ጓል ኣንስተይቲ፣ ጓል ኮይና ጥራይ ወጺኣ ሓሳባ ስለ ዝገለጸት፣ ከም ሓንቲ ነውሪ ትገብር ዘላ ኣነዋሪ ጸርፊ ክትጽረፍ ኣለዋ ድዩ? እቲ ጸርፊ ኣብዚ ክደግሞ ኣይኮንኩን። ኣነ ምደገምክዎ። ግን ንዓይ የሕፍረኒ እዩ ክደግሞ። እቶም ዝዛረብዎ ከኣ ልክዕ ከማኻ ክሓፍሩ እዮም ዝደልዮም ኣነ። እቶም ዝዛረብዎ ከኣ ልክዕ ከምቲ ኣነ ሕጂ ክደግሞ ዘሕፍረኒ ዘሎ፣ ንሳቶም ከኣ ክሓፍሩ እየ ዝደልዮም። ምኽንያቱ ንሓንቲ ጓል ኣይትፈልጣን ኢኻ፣ ወጺኣ ሓሳባ ስለ ዝገለጸት ወይ ናይ ፍቕሪ ግጥሚ ስለ ዝጸሓፈት ወይ ናይ ፍቕሪ ደርፊ ስለ ዝደረፈት፣ ድሕር ደኣ ዓቕሚ ኣለካ ኣብቲ ዝሰርሐቶ ብዓይኒ ዓቕሚ ክትነቕፋ ደኣ እዩ ዘለካ እምበር፣ ውጽእ ኢልካስ ኣንቲ ከምዚ፣ ኣንቲ ከልቢ፣ ኣንቲ፣ ከቢድ እዩ፣ ኣዝዩ ከቢድ እዩ። እዚ ዓይነት ሽም ከኣ ዝኾነት ኤርትራዊት ክትጻወሮ ኣይትኽእልን እያ። ኩልና ኣብ ሓደ ሕብረተሰብ እንዲና ዓቢና። ሓንቲ ጓል ከምዚ ዓይነት ጸርፊ ተጸሪፋ ስቕ ኢላ ክትከይድ ወይ ሞራላ ከይተተንከፈት ክትነብር ኣይትኽእልን እያ። ስለዚ እዚኤን ኣዋልድ እዚኤን ዝተፈላለየ ስራሕ ክሰርሓ ወላ እኳ ዝኽእላ እንተኾና፣ ነዚ ጸርፊ እዚ ክጻወራ ወይ ዝከኣል ኣይኮነን፣ እዚ ክኽእሎ ኣይክእላን እየን። ስለዚ ከምዚ ዓይነት ጸርፊ ክትጽረፍ ትደሊ ጓል የላን። ምኽንያቱ እቲ ዘዕበየና ኣተሓሳስባ ኣዝዩ ፍሉይ ስለ ዝኾነ፣ ከምዚ ዓይነት ኣሽማት ተዋሂብካ ንዕኡ ፈንጢስካ ክትወጽእ ሓይሊ የብልና። ስለዚ ሓደራኹም ንስኻትኩም ኩልኹን ኣዋልድ፣ ዋላ ኣዋልድ ኮንክን ከምኡ ነዋልድ ትጸርፋ ኣዋልድ ኣለኽን። ብዛዕባ ኣወዳት ጥራይ ኣይኮንኩን ዝዛረብ ዘለኹ። ሰብ ሓሳቡ ክገልጽ መሰል ኣለዎ። ፕሊስ ፕሊስ፣ ዘለናዮ ዘመን ናይ ሓሳብካ ትገልጸሉ፣ ሓሳብካ ንሓሳብ ትረዳድኣሉ፣ ሓሳብካ ዝኽበረሉ ዘመን ኢና ዘለና። እቲ ዝሓለፍናዮ ዘመን፣ እቲ ንነብሮ ዘመን፣ እቲ ከምኡ ዘመን ይኣኽሎ ንበሎ። ሕራይ ከኣ ምስ ሓሳብ ናይቲ ሰብ ኣይንሰማማዕ። ኣጸያፊ ዝኾነ ጸርፊ ምጽራፍ ግን ንግደፎ ሓደራኹም። ኣነ እዚ ርእይቶ ኣለኒ። እንታይ ክገብራ እየን እሞ ክወጻ? ክጽረፋ? ወላ ሓንቲ ጸርፊ ከኣ፣ ጸርፊ ንመን ቀተለ ኢላ እኮ ዝኾነት ጓል እንዳተጸርፈት ክትወጽእ ትኽእል እያ። እቲ ጸገም ግን እቲ ጸርፊ ምስ ግብሪ ዝተሓሓዝ ኣነዋሪ ጸርፊ እዩ። ሓደ ወዲ ወይ ሓንቲ ጓል ወይ ሓደ ሰብ ነታ ከምኡ ኣብ ህዝቢ ወጽያ፣ ኣብ ሰብ ወጽያ ሓሳባ ትገልጽ ዘላ፣ ደገፋ ተርኢ ዘላ፣ ንዝኾነ ይኹን ዓይነት ኩነታት እንድሕር ደኣ ብዛዕባ ስነ ምግባራ ጸሪፍዋ፣ እቲ ድሕሪኡ ዘሎ ኩሉ ሰዓቢ እታ ጓል ከምኡ ከም ዝኾነት ገይሩ እዩ ዝሓስባ። ንገሊኣተን ከኣ ክሳብ ኣብ ሓዳረን፣ ክሳብ ኣብ ናብረአን ሽግር ዘምጽኣለን እዩ ዝኸውን። ነተን ሓዳር ዘይብለን ከኣ ክሳብ ኣብ ፈተውተን፣ ክሳብ ኣብ ኣሕዋተን። ንምንታይ ኢና ንኸምዚ ንፈርደን ዘለና? ቀዳሞት እቶም ንጸርፊ ተዳሊና ብዕሉግ ጸርፊ ከነውጽእ ዘይንሽገር ሰባት፣ ሓደራኹም ምስ ነብስኹም ተዛረቡ። እዋኑ ሓሊፉ እዩ። ካልኦት ከኣ እቶም ሓደ ሰብ ነቲ ጸርፊ እቲ ምስ ጸረፎ፣ በቲ ጸርፊ ተሓጒስኩም ዲኹም ኣይተሓጒስኩምን ኣይፈልጥን እየ፣ ነቲ ጸርፊ ስዒብኩም ነቲ ሰብ ከምኡ ትገልጽዎ ከኣ ሓደራኹም። መጀመርያ ሰብ ብዛዕባ ሓሳቡ ክዛረብ ከሎ ብሓሳቡ ንዛረቦ። ሰብ ሓሳቡ ክዛረብ ከሎ ብዛዕባ ድሕረ ባይትኡን ውልቃዊ ህይወቱን ኣይምልከተናን እዩ። እዚኣ መስመር እዚኣ ኩሉ ግዜ ንጥሕሳ ኢና ንሕና ኤርትራውያን። ነዛ መስመር እዚኣ ከይጠሓስናያ ውዒልና ሓዲርናን ኣይንፈልጥን ኢና። ስለዚ ደቂ ኣንስትዮ ኣሕዋትኩም ኣብ ኩሉ ቦታ ዶ ስኢንኩመን? እወ፣ ብሰንኪ መልሓስኩም ስኢንኩመን። ብሰንኪ መልሓስክን ስኢንክነን ንፉዓት ኣዋልድ። እተን ኣዋልድ ደቂ ኣንስትዮ ተባሂለን ዘይሳተፋ ኢልክን ትሓርቃ፣ ግን ከኣ ኣዋልድ ትጸርፋ ከኣ ብሰንኪ መልሓስክን ስኢንክነን። ካብ ከምዚ ሕብረተሰብ ዝወጸት ጓል ሓይሊ ጌራ ወጽያ ሓሳባታ ክትገልጽ ኣይትኽእልን እያ። ሓሳባት ናይ ምግላጽ መድረኽ እንተ ደኣ ዘየተባቢዕና፣ ትወጽእ ጓል የላ፣ ዝወጽእ ወዲ የለ። ምናልባት ወዲ ብደረጃ ስለ ዝውለድ ኣብ ሕብረተሰብና ንኹሉ ፈንጢሱ ክወጽእ ይኽእል እዩ። ጓል ግን ክትወጽእ ኣይትኽእልን እያ። ምኽንያቱ ኣብ ኩሉ ናብራኣ ኢና ነዕንዋ ዘለና ከምኡ ክንገብር ከለና። በጃኹም፣ በጃኹም፣ እዚኣ ናተይ ርእይቶ እያ። ብዛዕባ እዛ ዘቕረብኩዋ ሓሳብ ተፈልየ ርእይቶ ክህልወኩም ይኽእል እዩ። እዚኣ ናተይ ርእይቶ እያ። ማለት ኣነ ዘስተውዓልኩዋ ገለ እያ። ወላ ገሊኹም ወላ ክትጸርፉኒ ትመጹ ትኽእሉ ኢኹም። ጽረፉኒ። ኣነ ግን እዚኣ እንድያ ርእይቶይ ይገልጻ ኣለኹ። ነዛ ርእይቶይ እዚኣ፣ ምስዛ ርእይቶይ እዚኣ ዝቃወም ሰብ ወይ ከኣ ዝድግፍ ሰብ ወይ ከኣ ዝተፈልየ ሓሳብ ዘለዎ ወይ ካልእ ርድኢት ዘለዎ ወይ ኣነ ዘይበጻሕክዎ ካልእ ርድኢት ዘለዎ ሰብ ክህሉ ይኽእል እዩ። ከምዚ ጌርና እንድሕር ደኣ ተበሃሂልና፣ እንድሕር ኣምጺእናዮ፣ እቲ ርእሲ እንተተተንኪፉ ግን ኩሉ ግዜ ናብ ሓደ ነገር ንስጉም ስለ ዘለና፣ ሓደራኹም ብሓንሳብ ንስራሕ። ነዚ ናተይ ሓሳባት ዘይትቕበልዎ፣ ብጌጋ ይገልጾ ከም ዘለኹ ትሓስቡ ኩልኹም ጸሓፉለይ። ነዚ ናተይ ሓሳባት ትድግፍዎ፣ ጽቡቕ ኣለኺ፣ ክንሰርሖ ኣለና ትብሉ ጸሓፉለይ። እዚ ሓሳባተይ ተጋግየ ከም ዘለኹ ክትእርሙኒ ትደልዩ ጸሓፉለይ። ሓደራኹም ጸሓፉለይ። ሕራይ፣ ክሳብ ሽዑ ግን የቐንየለይ። ደሓን ቀንዩ። ቻው።